ክቡራት ተኸታተልቲ ፈነወ ኤሪ ቲቪ፣ ንሎሚ ሶኒ 6 ሓምለ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ግብጺ ናይ ስራሕ ምብጻሕ ይፍጽም ኣሎ። ኣብ መላእ ሃገር ተምሃሮ 11 ክፍሊ ትምህርቶም ዳግም ጀሚሮም። ኣብ ዞባ ማእከል ካብ ሰረጀቓ ናብ ደቄጥሮስን መስፍንቶን ዝኣቱ ሓድሽ ጽርግያ ይስራሕ ኣሎ። ደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 11.5 ሚልዮን በጺሑ። ኣብ መንጎ መንግስቲ ካሜሮንን ዕጡቓት ተቃወምትን ዘተ ሰላም ተኻይዱ። ኣብ ኢራን ኣብ ትካል መማዕበሊ ኑክሌስ ብዘጋጠመ ሓደጋ ባርዕ ንዋታዊ ዕንወት ወሪዱ። ፕሬዚደንት ኢሳያስ ኣፈወርቂ ካብ ትማሊ 5 ሓምለ ኣብ ሪፓብሊክ ግብጺ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ፕሬዚደንት ኢሳያስ ኣብ ግብጺ ኣብ ዝጸንሓሉ እዋን ምስ ፕሬዚደንት ዓብዱልፈታሕ ኣልሲሲን ካልኦት ላዕለዎት ሰብ መዚ እታ ሃገርን ኣብ ክልተኣውን ዞባውን ጉዳያት ዘተኮረ ዘተ ከካይድ እዩ። ፕሬዚደንት ኢሳያስ ትማሊ ኣብ ሰዓታት ቀትሪ እዩ ከተማ ካይሮ ኣትዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ሓቢሮም ገይሾም ኣለዉ። ፕሬዚደንት ኢሳያስ ኣብ ዝሓለፈ ሰሙን ኣብ ሱዳን ኣብ ዝገበሮ ናይ ስራሕ ምብጻሕ ምስ ኣቦ ወንበር ሉዓላዊ ባይቶ ጀነራል ዓብዱልፈታሕ ኣልቡርሃንን ቀዳማይ ሚኒስተር ዓብደላ ሓምዶክን ኣብ ተመሳሳሊ ዛዕባታት ምዝታዩ ዝዝከር እዩ። ኣብ ቀዳማይ ሰሙን ናይ ዝሓለፈ ወርሒ ግንቦት እውን ፕሬዚደንት ኢሳያስ ኣብ ኣዲስ ኣበባ ምስ ቀዳማይ ሚኒስተር ኣብይ ኣሕመድ ተመሳሳሊ ዘተ ምክያዱ ኣይርሳዕን። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ28 ሰነ 2020 ብመሰረት ዘውፅኦ መምርሒ ብዛዕባ ከፊላዊ ምጅማር ትምህርቲ ኣብ መላእ ሃገር ዝርከቡ ተምሃሮ 11 ክፍሊ ሎሚ ሶኒ 6 ሓምለ ትምህርቶም ዳግም ጀሚሮም። እቲ ትምህርቲ ለበዳ ኮሮና ቫይረስ ንምክልኻል ንዝወፀ ቀጥዕታት ኣብ ግምት ብምእታው ኣብ ሓደ ክፍሊ ዝመሃሩ ተምሃሮ ካብ 20 ከም ዘይሓልፉ ክግበር እንከሎ፣ ነፍሲ ወከፍ ተምሃራይ ቅድሚ ኣብ ክፍሊ ምእታዉ ዝግባእ ጽሬት ከካይድ ምእንቲ ዘድሊ ናውቲ ተዳልዩ ኣሎ። መስርሕ ምምሃርን ምስትምሃርን ብግቡእ ንኽሰላሰል ተወሰኽቲ መምህራን ተደሪቦም ምህላዎም፣ 40 ደቓይቕ ዝነበረ ናይ ትምህርቲ ክፍለ ግዜ ናብ 50 ደቓይቕ ክብ ከም ዝበለ፣ ዕለታት ትምህርቲ ድማ ካብ ሶኒ ክሳብ ቀዳም ክልተ እብረ ከም ዝካየድ ተገይሩ ኣሎ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ኣብ ዘውፅኦ መምርሒ፣ ብሰንኪ ስግኣት ናይቲ ለበዳ ኣብ መወዳእታ ወርሒ መጋቢት ብዝተወስደ ስጉምቲ፣ ኣካዳሚያዊ ዓመት 2019-2020 ግቡእ ንኽውዳእ ናይ 10 ሳምንታት ሕጽረት ስለ ዘኸተለ፣ ተምሃሮ ናብ ዝቕጽል ክፍሊ ክሓልፉ ድማ ዝተረፎም ትምህርቲ ቅድሚ ምጅማር ኣካዳሚያዊ ዓመት 2020-21 ክውድእዎ ግድን ስለ ዝኾነ፣ ተምሃሮ 11 ክፍሊ ዝተረፎም ትምህርቲ ንምዝዛም 6 ሓምለ ትምህርቶም ክጅምሩ ምዃኖም ምሕባሩ ዝዝከር እዩ። ብተመሳሳሊ ተምሃሮ ኮሌጃት ብ13 ሓምለ፣ ዝተረፉ ተምሃሮ ድማ ብምሉኦም ኣብ መወዳእታ ወርሒ ነሓሰ ትምህርቶም ዳግም ብምጅማር ንዝተረፎም ትምህርቲ ወዲኦም ናብቲ ዝቕጽል ናይ 2020-21 ኣካዳሚያዊ ዓመት ክሰጋገሩ ምዃኖም እቲ መምርሒ ብተወሳኺ ኣነጺሩ እዩ። ኣብ ዞባ ማእከል ካብ ሰረጀቓ ናብ ደቄጥሮስን መስፍንቶን ዝኣቱ ናይ ሓመድ ጽርግያ ብምትሕብባር ተቐማጦ ክልቲአን ዓድታት ብደገፍ ማሽነሪ ይስራሕ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳንኤል እያሱ ንኤሪና ሓቢሩ። እቲ ኣስታት 3.7 ኪሎ ሜተር ዝንውሓቱ ጽርግያ ነቲ ብሰንኪ ዘይጥጡሕ መንገዲ ኣብ ኣገልግሎት መጓዓዝያ ከጋጥም ዝጸንሐ ጸገም ዘቃልል ምዃኑ ዝሓበረ ኢንጂነር ዳንኤል፣ ድሮ 80 ሚእታዊት ናይቲ ዕማም ከም ተተግበረ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ብወገኑ፣ ካብ 150 ክሳብ 200 ዝግመት ህዝቢ መዓልታዊ እናወፈረ ብዝገበሮ ሓያል ጻዕሪ እቲ ስራሕ ኣብ ደረጃ ምዝዛም ከም ዝበጽሐ ብምጥቃስ፣ ካልኦት ዓድታት ኣርኣያ ደቄጥሮስን መስፍንቶን ተኸቲለን ተመሳሳሊ ተበግሶታት ክወስዳ ተላብዩ። እቲ 8 ሜትሮ ግፍሒ ከም ዝህልዎ ተገይሩ ዝስራሕ ዘሎ ጽርግያ ኣብ ደረጃ ምድብዳብ ብምሩጽ ሓመድ እዩ በጺሑ ዘሎ። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። በዚ መሰረት ኣብ ምምሕዳር ከባቢ ቁሸት ነበርቲ ጀርመን ኣቶ እስቲፋኖስ ዮሴፍ ምስ በዓልቲ ቤቱ ንክልተ ተኻረይቲ ናይ ክልተ ወርሒ፣ ነባሪት ኣሜሪካ ወይዘሮ ኤደን ብርሃነ ንክልተ ተኻረይቲ ናይ ክልተ ወርሒ፣ ነባሪ ኡጋንዳ ኣቶ ኤቨን ኤልያስ ንሓሙሽተ ተኻረይቲ ናይ ክልተ ወርሒ፣ ነባሪት ኣሜሪካ ወይዘሮ ፋኑስ ሰንጋል ንሓደ ተኻራዪ ናይ ሰለስተ ወርሒ፣ ኣቶ ካሕሳይ ሰመረ ን21 ተኻረይቲ ናይ ሓደ ወርሒ፣ ኣቶ ኪዳነ ኣስመሮም ን11 ተኻረይቲ ናይ ሓደ ወርሒ፣ ኣቶ ጎይትኦም ጸጋይ ንኽልተ ተኻረይቲ ናይ ክልተ ወርሒ፣ ወይዘሮ ጽገ ተስፋጽዮን ንኽልተ ተኻረይቲ ናይ ክልተ ወርሒ፣ ኣቶ ተወልደ ገብረህይወት ንሰለስተ ተኻረይቲ ናይ ክልተ ወርሒ፣ ኣቶ ዘርኣብሩኽ ተስፋሚካኤል ድማ ንሓሙሽተ ተኻረይቲ ናይ ሓደ ወርሒ ሕድገት ክፍሊት ክራይ ገይሮም ኣለዉ። ኣብ ምምሕዳር ከባቢ ጻዕዳ ክርስትያን ድማ ኣቶ ገረዝግሄር ተስፋስላሴ ንሓደ ተኻራዪ ናይ ኣርባዕተ ወርሒ፣ ተቐማጢ ሽወደን ኣቶ ነጋሲ ርእሶም ንሓደ ተኻራዪ ኮሮና ካብ ሃገርና ክሳብ ዝጠፍእ፣ ኣቶ ገረዝግሄር ኣለም ምስ በዓልቲ ቤቱ ወይዘሮ ኪዳን ኪዳነ ንኣርባዕተ ተኻረይቲ ናይ ክልተ ወርሒ፣ ተቐማጢ ጀርመን ኣቶ እዮብ ዓንደሃይማኖት ምስ በዓልቲ ቤቱ ወይዘሮ ናጽነት ኣብርሃ ንሰለስተ ተኻረይቲ ናይ ሽዱሽተ ወርሒ፣ ኣቶ ጸጋይ ተወልደብርሃን ንሓደ ተኻራዪ ናይ ክልተ ወርሒ፣ ተቐማጦ ኣሜሪካ ኣቶ ኣማኑኤል ጸጋይ ምስ በዓልቲ ቤቱ ወይዘሮ ልያ ሃብታይ ንኣርባዕተ ተኻረይቲ ናይ ሰለስተ ወርሒ፣ ስድራ ነፍስሄር ስዩም ሰዓረ ንኽልተ ተኻረይቲ ናይ ሓደ ወርሒ፣ ኣቶ ሰመረ ዘካርያስ ንኣርባዕተ ተኻረይቲ ናይ ሓደ ወርሒ፣ ስድራ ነፍስሄር ገብረልኡል ገብረማርያም ንሰለስተ ተኻረይቲ ናይ ሓደ ወርሒ፣ ኣቶ ሃብተሚካኤል ኣርኣያ ንሰለስተ ተኻረይቲ ናይ ሓደ ወርሒ፣ ወይዘሮ ፍረወይኒ ኣማኑኤል ንኽልተ ተኻረይቲ ናይ ክልተ ወርሒ፣ ኣቶ ሰመረ ጻድቕ ምስ በዓልቲ ቤቱ ወይዘሮ ኤደን ተስፋልደት ንኽልተ ተኻረይቲ ናይ ሰለስተ ወርሒ፣ ኣቶ ዘካርያስ በርሀ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር በርሀ ገብረስላሴ ንሓሙሽተ ተኻረይቲ ናይ ክልተ ወርሒ፣ ተቐማጦ ለንደን ኣቶ ወልደኪዳን ኪዳነ ምስ በዓልቲ ቤቱ ወይዘሮ ፍረወይኒ ዑቕቢት ንሰለስተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ሰለሞን ዓንደሃይማኖት ንኽልተ ተኻረይቲ ናይ ክልተ ወርሒ፣ ከምኡውን ስሙ ክጠቅስ ዘይደለየ ነባሪ ጻዕዳ ክርስትያን ንሰለስተ ተኻረይቲ ናይ ሓደ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ፣ ነባሪት ከተማ ሮተርዳም ሆላንድ ወይዘሮ ብርነሽ ወልደጋብር ምስ በዓል ቤታ ነፍስሄር ኣስገዶም ኪዳነ ኣብ ኣርባዕተ ኣስመራ ንሓንቲ ስድራ ንኽልተ ወርሒ፣ ስማ ክጥቀስ ዘይደለየት ነባሪት ሆላንድ ኣብ ሻምብቆ ንኣርባዕተ ተኻረይቲ ንናይ ሽዱሽተ ወርሒ፣ ኣቶ ክፍላይ ገረዝግሄር ምስ በዓልቲ ቤቱ ወይዘሮ ህይወት ስዩም ኣብ ሰምበል ንኣርባዕተ ተኻረይቲ ንናይ ክልተ ወርሒ፣ ወይዘሮ ትርሓስ ኣሰፋው ነባሪት ከተማ ሮተርዳም ድማ ኣብ ከተማ ኣስመራ ገዛ ወንዳ ሓበሻ ንሓንቲ ስድራ ንሰለስተ ወርሒ ካብ ክራይ ነጻ ኢሎሞም። ብዘይካዚ ተቐማጢት ከተማ ሙኒኽ ጀርመን ዘውዲ ገብረህይወት ኣብ ኣባሻውል ንዝተኻረዩ ካብ ወርሒ ሚያዝያ ክሳብ ወርሒ ታሕሳስ 2020፣ ተቐማጦ ፍራንክፈርት ኣቶ ይብራህ ሃይለ ምስ በዓልቲ ቤቱ ወይዘሮ ነብያት ርእሶም ኣብ ኣስመራ ቪላጆ ንኽልተ ስድራ ቤት ናይ ክልተ ወርሒ፣ ተቐመጥቲ ፍራንክፈርት ኣቶ መሓሪ ኣማኑኤል ምስ በዓልቲ ቤቱ ወይዘሮ ውዳሰ ኢሳቕ ኣብ ማይ ተመናይ ኣስመራ ንሓሙሽተ ተኻረይቲ ናይ ክልተ ወርሒ፣ ነበርቲ ፍራንክፈርት ኣቶ ኣልኣዛር ሙሴ ምስ በዓልቲ ቤቱ ወይዘሮ ሳባ ስዩም ድማ ኣብ ዓዲ ኣበይቶ ኣብ ዝርከብ ቤቶም ንዝተኻረዩ ናይ ሰለስተ ወርሒ ክፍሊት ክራይ ሰሪዞምሎም። ብደረጃ ዓለም ኣብ ዝሓለፈ 24 ሰዓታት 212,000 ሓድሽ መልከፍቲ ከም ተመዝገበ፣ እዚ ድማ ለበዳ ኮሮና ቫይረስ ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ምዃኑ ጸብጻብ ጥዕና ኣብ ዘጋውሓሉ ዘሎ እዋን፣ ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 11.5 ሚልዮን፣ ቁጽሪ ዝሞቱ ድማ ኣስታት 537,000 ከም ዝበጽሐ ተገሊጹ። ኣብ ህንዲ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 23,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ናብ ኣስታት 700,000 ክብ ብምባሉ፣ እታ ሃገር ንኣሜሪካን ብራዚልን ስዒባ ሳልሳይ ደረጃ ሒዛ ኣላ። ኣብታ ሃገር ለበዳ ኮሮና ቫይረስ ኣብ ዝሓለፈ ወርሒ ጥሪ ካብ ዝምዝገብ ኣስታት 20,000 ሰባት ከም ዝሞቱ ጸብጻባት ጥዕና የነጽሩ። ብኻልእ ወገን፣ ኣብ ኢራን ኣብ ዝሓለፈ 24 ሰዓታት ምስ ዘጋጠመ ሞት 163 ሰባት፣ ጠቕላላ ቁጽሪ ዝሞቱ ልዕሊ 11,500 በጺሑ ኣሎ። ኣብተን ለበዳ ኮሮና ቫይረስ ንምቁጽጻር ጸኒዑ ንዝነበረ እገዳታት ኣፋኺሰንኦ ዝርከባ ስዑዲ ዓረብን ሕቡራት ኢማራት ዓረብን ድማ፣ መጠን መልከፍቲ ብኣስጋኢ ደረጃ ከም ዝዛየደ ተገሊጹ። ኣብ ስዑዲ ዓረብ ጠቕላላ ቁጽሪ ዝተለኽፉ ልዕሊ 200,000፣ ኣብ ሕቡራት ኢማራት ዓረብ ድማ ልዕሊ 51,000 በጺሑ ኣሎ። ኣብ ስጳኛ ድማ ኣብ ዞባ ጋልሽያ ድሕሪ ዝተመዝገበ ልዑል መጠን ሓድሽ መልከፍቲ፣ መንግስቲ ኣብቲ ዞባ ናይ ምንቅስቓስ እገዳታት ዳግማይ ብምጽናዕ፣ ቅጥዕታት ማሕበራዊ ምርሕሓቕ ብጥብቂ ክትግበር ኣዚዙ ኣሎ። መንግስቲ ስጳኛ ኣስታት 150 ኪሎ ሜተር ካብ ከተማ ባርሴሎና ኣብ እትርከብ ከተማ ላሪዳ ድሕሪ ዝተመዝገበ ልዑል መጠን መልከፍቲ እውን 200,000 ነበርታ ኣብ ኣባይቶም ክጸንሑ ትእዛዝ ከም ዘመሓላለፈ ይግለጽ። ኣብ መንጎ መንግስቲ ካሜሩንን ተዛረብቲ ቋንቋ እንግሊዝን ኣብ ዝኾና ዞባታት እታ ሃገር ዝንቀሳቐሱ ዕጡቓትን ናይ ፈለማ ምዃኑ ዝተሓበረ ዘተ ሰላም ከም ዝተኻየደ ተገሊጹ። ኣብቲ ካብ 3 ሓምለ ዝተኻየደ ዘተ ሰላም ወከልቲ መንግስቲ ካሜሩን ምስ ቀንዲ መራሒ ናይቶም ተቃወምቲ ሓይልታት ምዃኑ ዝግለጽ ጁልየስ ኣይኩታበ ቀጥታዊ ርክብ ከም ዘካየዱ ማዕከናት ዜና ኣቃሊሐን። እቲ ተበጋጊሱ ዘሎ ዘተ ሰላም ነቲ ካብ 2017 ኣብታ ሃገር ተፈጢሩ ዘሎ ግጭት ሕድሕድ ኣብ ምፍታሕ ልዑል እጃም ክህልዎ ትጽቢት ይግበር። ተጓኒናን መሰላት ኣይረኸብናን ዝብላ ተዛረብቲ ቋንቋ እንግሊዝ ዝኾና ዞባታት ካሜሮን ሰፊሕ ናይ ተቃውሞ ሰልፍታት ከካይዱ ምጽንሖም ዝሕብሩ ጸብጻባት ኣብቲ ዞባ ዝንቀሳቐሱ ዕጡቓት ድማ ኣብ ልዕሊ ዕላማታት መንግስቲ መጥቃዕትታት ከካይዱ ምጽንሖም የነጽሩ። ኣብ ካሜሮን ምስዚ ጉዳይ ብዝተኣሳሰር ብዝተኻየደ ዕጥቃዊ ግጭትን መጥቃዕትታትን ልዕሊ 3,000 ሰባት ከም ዝተቐትሉን ብኣማኢት ኣሽሓት ዝቑጸሩ ኣደዳ ምምዝባልን ስደትን ከም ዝኾኑን ይሕበር። ኣብ ኢራን ናታንዝ ተባሂሉ ኣብ ዝጽዋዕ ትካል መማዕበሊ ኒውክሌስ ብዘጋጠመ ሓደጋ ባርዕ ብቐሊል ዘይግመት ንዋታዊ ዕንወት ከም ዝወረደ ንሰብ መዚ እታ ሃገር ብምጥቃስ ማዕከናት ዜና ብ5 ሓምለ ኣቃሊሐን። በቲ ዝወረደ ዕንወት ኢራን ከተካይዶ ዝጸንሐት ንጥፈታት ምምዕባል ዩራኒየም ብኣሉታ ተጸልዩ ከም ዘሎ እተን ማዕከናት ዜና ገሊጸን። ዛጊት ንጠንቂ እቲ ሓደጋ ዘነጽር ሓበሬታ እኳ እንተዘየለ፣ እቲ ኣብ ትሕተ ምድሪ ተደኪኑ ዝርከብ ትካል ካብ ቀንዲ ትሕተ ቅርጽታት ምምዕባል ዩራኒየም ኢራን ምዃኑ ይሕበር። እቲ ትካል ኣብ መንጎ ሃገራት ምዕራብን ኢራንን መታፈነኒ ኮይኑ ምጽንሑ ዝሕብሩ ጸብጻባት፣ ብእስራኤልን ኣሜሪካን ዝተፈጸመ ውዲት ክኸውን ከም ዝኽእል ማዕከናት ዜና ኢራን የጋውሓ ኣለዋ። እንተኾነ፣ ሚኒስትሪ ምክልኻል እስራኤል ኣብ ዘውጽኦ መግለጺ፣ ኣብቲ ሓደጋ ባርዕ ኢድ ከም ዘይብሉ ኣነጺሩ ኣሎ። ኢራን፣ ኣሜሪካ ካብቲ ኣብ 2015 ኣብ መንጎኣን ሓያላን ሃገራት ዓለምናን ዝተበጽሐ ስምምዕ ድሕሪ ምስሓባ፣ ኢራን በቲ ስምምዕ መሰረት ኣቋሪጻቶ ንዝነበረት ምምዕባል ዩራኒየም ዳግማይ ብዝለዓለ መጠን ከም ዘበጋገሰቶ ይፍለጥ። ሓይሊ ኣየር ህንዲ ኣብቲ ምስ ቻይና ዘከራኽር ከባቢታት ልምምድ ከም ዘካየደ ይቃላሕ ኣሎ። እዚ ብ4 ሓምለ ዝተኻየደ ወተሃደራዊ ልምምድ ኣብ መንጎ ክልቲአን ሃገራት ብጉዳይ ዶብ ዝተፈጥረ ወተሃደራዊ ምትፍናን ከሪሩ ኣብ ዘለወሉ እዋን ብምክያዱ፣ ነቲ ወጥሪ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ቻይና ብዛዕባ እቲ ልምምድ ዛጊት ዝኾነ መግለጺ እኳ እንተዘየውጸት፣ መልሰ ግብሪ ክትህበሉ ከም ትኽእል ግን ወተሃደራውያን ተንተንቲ ይጠቕሱ። ኣብ መፋርቕ ዝሓለፈ ወርሒ ሰነ ኣብ መንጎ ሰራዊት ህንድን ቻይናን ብዝተኻየደ ግጭት 20 ኣባላት ሰራዊት ህንዲ ከም ተቐትሉ ይዝከር። ድሕሪ እቲ ግጭት ክልቲአን ሃገራት ናብቲ ዘከራኽረን ከባቢታት ተወሳኺ ሰራዊት ክልእኻ ከም ዝጸንሓ ናይ ቀረባ ተዓዘብቲ ይገልጹ። ሰብ መዚ ህንድን ቻይናን ነቲ ወጥሪ ንምህዳእ ጽዑቕ ዲፕሎማስያዊ ርክባት የካይዱ ምህላዎም እዩ ዝሕበር። ክልቲአን ሃገራት ኣስታት 4,000 ኪሎ ሜትር ዝንውሓቱ ኣከራኻሪ ዶብ ከም ዘለወን ይጥቀስ። ኣብ ዒራቕ ብ4 ሓምለ ንወተሃደራዊ መዓስከራት ኣሜሪካ ዒላማ ዝገበረ ናይ ሮኬት መጥቃዕቲ ከም ዝተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ፣ ኣብቲ ከባቢ ዝጸንሐ ጸጥታዊ ኩነታት ድማ ብኣሉታ ከም ዝተጸልወ ናይ ቀረባ ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምምሕዳር ፕሬዚደንት ዶናልድ ትራምፕ ግና ንኢራን ወቒሱ ኣሎ። ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌይማኒ ኣብ ዒራቕ ድሕሪ ምቕንጻላ፣ ኣብ ልዕሊ እቲ ኣብ ከተማ ባቕዳድ ዝርከብ ወተሃደራዊ ዒላማታታ ተደጋጋሚ መጥቃዕትታት ክካየድ ምጽንሑ ጸብጻባት የረድኡ። በቲ መጥቃዕትታት ዝተሻቐለት ኣሜሪካ ኣብ ዒራቕ ሓድሽ ጸረ ሚሳይል ክትተክል ከም ዘላ እዩ ዝግለጽ ዘሎ። ወተሃደራዊ ምትፍናን ኣሜሪካን ኢራንን በብእዋኑ እናኸረረ ይመጽእ ከም ዘሎ ንኩነታት ክልቲአን ሃገራት ብቐረባ ዝከታተሉ ወገናት ይጠቕሱ። ኣብ ሰፊሕ ክፋል ጃፓን ተኸሲቱ ብዘሎ ዝናብ ዘስዓቦ ዕለቕለቕ ናይ ዝሞቱ ሰባት ቁጽሪ ናብ ኣስታት 40 ክብ ከም ዝበለ ጸብጻባት እታ ሃገር ሓቢሮም። ብሰንኪ እቲ ተፈጥሮኣዊ ሓደጋ ዓሰርተታት ዳህዮም ጠፊኡ ብምህላው ቁጽሪ ምዉታት ብተዓጻጻፊ ከይዛይድ ስግኣት ኣሎ። በቲ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝገለጹ ሰብ መዚ ጃፓን ልዕሊ 200,000 ሰባት ከም ተመዛበሉ ኣረዲኦም። እዚ ከምዚ ኢሉ እንከሎ፣ ኣብ ምብራቓዊ ሸነኽ ቻይና ብዝተኸስተ ተመሳሳሊ ሓደጋ ኣስታት ፍርቂ ሚልዮን ሰባት ከም ተመዛበሉ ይግለጽ ኣሎ። በቲ ዕለቕለቕ ድሮ ልዕሊ 40 ሚልዮን ዶላር ቁጠባዊ ክሳራ ከም ዝወረደ እውን ሰበ ስልጣን ቻይና ሓቢሮም። ኣብቲ ከባቢ ዝጀመረ ዝናብ ይቕጽል ብምህላው፣ ኩለመዳያዊ ክሳራታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። ዝኸበርኩም ተኸታተልቲ፣ ንሎሚ ሶኒ 6 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።